መስትያት ቤትና። ከመይ ጸኒሕኩም ክቡራት ተኸታተልትና? ሎሚ ሰንበት 14 ታሕሳስ 2025 ኣብ ኣውስትራልያ ከተማ ሲድኒ ዓብዪ ሽበራዊ መጥቃዕቲ ከም ዝተፈጸመ ይሕበር ኣሎ። ልዕሊ 1000 ዝግመቱ ኣይሁዳውያን ቻኑካ ንዝበሃል በዓሎም ንምኽባር ኣብ ከተማ ሲድኒ ዝርከብ ቦንዲ ዝተባህለ ፍሉጥ ኣብ ገምገም ባሕሪ ዝርከብ ስፍራ ምስ ተኣከቡ፣ በዚ መጺኦም ዘይተባህሉ ዕጡቓት መጥቃዕቲ ኣውሪዶምሎም። ክሳብ ሕጂ ተረጋጊጹ ከም ዘሎ፣ ካብ 10 ክሳብ 12 ዝግመቱ ሰባት ክቕተሉ እንከለዉ፣ ካልኦት 30 ዝኾኑ ቆሲሎም ኣለዉ። ፖሊስ ኣውስትራልያ ክልተ ጥርጡራት ኣብ ትሕቲ ቀይዲ ዘእተዉ ኮይኖም፣ ሓደ ካብቶም ነዚ መጥቃዕቲ ዝፈጸሙ ዕጡቓት ከም ዝተቐትለ ተገሊጹ። ሰበስልጣን ኣውስትራልያ ነቲ ፍጻመ ኣብ ልዕሊ ኣይሁዳውያን ዝወረደ ናይ ጽልኢ ሽበራዊ መጥቃዕቲ ከም ዝኾነ ዝሓበሩ ኮይኖም፣ እቲ ተዳልዩ ዝነበረ በዓል ኣብ ኣይሁዳውያን ዓቢ ትርጉም ዘለዎ ሃይማኖታዊ በዓል እዩ ነይሩ። ኣብዚ ሽበራዊ መጥቃዕቲ ኣባላት ፖሊስ ከይተረፈ ቆሲሎም ኣለዉ። ናይ ዓይኒ መሰኻኽር ከም ዝገለጽዎ፣ እቲ ሃንደበታዊ መጥቃዕቲ ምስ ተጀመረ፣ ሰባት ህይወቶም ከድሕኑ ዕግርግር ኢሎምን ሃዲሞም ኣብ ጥቕኦም ኣብ ዝርከብ ህንጻታት ተዓቒቦምን። ብቪድዮ ዝተቐርጹ መርትዖታት ከም ዘርእይዎ ኸኣ፣ ሲቪላውያን ሰባት ነቶም መጥቃዕቲ ዝፈነዉ ኣካላት ደው ከብልዎም ፈተነ ኣካይዶም። ናይ ኣውስትራልያ ፖለቲከኛታት፣ ብፍላይ ከኣ ቀዳማይ ሚኒስተር እታ ሃገር፣ ነቲ ፍጻመ ኣሰንባድን ብጽልኢ ዝተላዕጠጠ ሽበራዊ ተግባርን እዩ ኢሉ ድሕሪ ምኹናኑ፣ መንግስትን ህዝብን ኣውስትራልያ ምስ ኣይሁዳውያን ክደናገጹ ጸዊዑ። ብዘይካዚ፣ ካልኦት ሃገራት እውን ነዚ መጥቃዕቲ ኮኒነንኦ ኣለዋ። ኣብ ከተማ ሲድኒ ዝርከብ ቦንዲ ተባሂሉ ዝጽዋዕ ገምገም ባሕሪ ኣዝዩ ፍሉጥ ቦታ ኮይኑ፣ ብነበርቲ ሲድንን በጻሕቲ ሃገርን ኣዝዩ ፍቱው ዝኾነ፣ ወትሩ ብሰባት ዝመልአ ስፍራ እዩ። ቻኑካ ዝተባህለ ናይ ኣይሁዳውያን በዓል ዓቢ ክብሪ ዝወሃቦ ኮይኑ፣ ንሓደ ቅድሚ 2000 ዓመታት ዝተፈጸመ ተግባር ዘዘኻኽር በዓል እዩ። ቅድሚ 2000 ዓመታት ሓደ ናይ ወጻኢ ሓይሊ ኣይሁዳውያን ሃይማኖቶም ከይክተሉ ኣጊድዎም ነይሩ። ኣይሁዳውያን ግን ነዚ ብምቅዋም ተቓሊሶም ንቤተ መቕደስ ኢየሩሳሌም ተቖጻጺሮሞ። ኣይሁዳውያን ነቲ ቤት መቕደስ ምስ ተቖጻጸርዎ፣ ንሓደ መዓልቲ ከብርህ ዝኽእል ዘይቲ ጥራሕ እዮም ረኺቦም። ይኹን እምበር፣ እቲ ቤት መቕደስ ንሓደ መዓልቲ ጥራሕ ክበርህ ዝግብኦ ንሸሞንተ ተኸታተልቲ መዓልታት በሪሁ። ነዚ ኣይሁዳውያን ተኣምር እዩ ብምባል ይኣምንዎ። በዚ ምኽንያት እዩ ኸኣ በዓል ቻኑካ ንሸሞንተ መዓልታት ዝበዓል። በዚ በዓል ምኽንያት ኣይሁዳውያን ቤተሰብ ይጠራነፋ፣ ብፍላይ ንቖልዑ ህያባት ይዳሎ፣ ዝተፈላለዩ መግብታት ይኽሸኑ። ኣይሁዳውያን ንቻኑካ ክገልጽዎ እንከለዉ፣ መብራህቲ ንጸልማት ከም ዝስዕር፣ ዋሕዲ ኣብ ዘጋጥመሉ ተስፋ ከም ዘሎ፣ ካብ ምጥርጣር እምነት ከም ዝዓቢ ዘምሃሮም ተኣምር እዩ። እዚ በዓል እዚ ከምቲ ናይ ኣይሁዳውያን ዓውደ ኣዋርሕ ዘቐመጦ፣ ወይ ኣብ ወርሒ ሕዳር ወይ ኣብ ታሕሳስ ይበዓል። ኣብ መላእ ዓለም ዝርከቡ ኣይሁዳውያን ከኣ ነዚ በዓል ብኽብ ዝበለ ስነ ስርዓት የብዕልዎ። እቶም ኣብ ሲድኒ ዝተኣከቡ ኣይሁዳውያን እውን ነዚ በዓል ንምዝካር እዮም ተኣኪቦም ነይሮም። ፖሊስ ኣብዚ እዋን እቲ ዝተኻየደ መጥቃዕቲ ኣብ ትሕቲ ቁጽጽር ኣትዩ ኣሎ፣ ተወሳኺ ሓደጋ የለን ክብል ኣፍሊጡ ኣሎ። እዚ ከምዚ ኢሉ እንከሎ፣ ጀርመን ኣብ ዕዳጋ ልደት መጥቃዕቲ ክፍጽሙ ኣብ ምድላው ጸኒሖም ንዝበለቶም ሓሙሽተ ጥርጡራት ኣብ ትሕቲ ቀይዲ ከም ዘእተወት ገሊጻ። እቶም ጥርጡራት ኣብ ደቡባዊ ክፋል ጀርመን ኣብ ዞባ ባየር ብመካይን ተሰንዮም ናብ ዕዳጋ ልደት ብምእታው ብዝተኻእለ መጠን ብዙሕ ቁጽሪ ዘለዎም ሰባት ንምቕታልን ንምቑሳልን ትልሚ ነይርዎም። እቶም ጥርጡራት ሓደ ወዲ 56 ዓመት ግብጻዊ፣ ወዲ 37 ዓመት ሶርያውን ሰለስተ ሞሮካውያንን እዮም። እቶም ሞሮካውያን ደቂ 22፣ 28ን 30ን ዓመት እዮም። እዞም ዝተጠቕሱ ጥርጡራት ከኣ ኩሎም ኣብ ትሕቲ ቀይዲ ኣትዮም ኣለዉ። እቲ ክሳብ ሕጂ ግሉጽ ዘይኮነ ኣየናይ ናይ ልደት ዕዳጋ ኣብ ዕላማ እዞም ብሽበራ ዝተጠርጠሩ ሰባት ኣትዩ ከም ዝነበረ እዩ። ከም ዝፍለጥ ኣብ ጀርመን ነፍሲ ወከፍ ከተማ ናይ ባዕላ ዝኾነ ናይ ቅነ በዓል ልደት ዕዳጋታት ኣለውዋ። ፖሊስ ነዚ ምስጢር ዝረኸብዎ ካብ ሓደ ውልቀ ሰብ ከም ዝኾነ ክሕብሩ እንከለዉ፣ ዘይተረጋገጹ ሓበሬታታት ከኣ ካብ ጀርመን ወጻኢ ዝርከቡ ናይ ስለያ መርበባት ንመንግስቲ ጀርመን ከም ዝሓበሩ ይገልጹ። ብዘይካ ኣብ ኣውስትራልያን ጀርመንን፣ ኣብ ኣሜሪካ እውን ካልእ ተመሳሳሊ ናይ መጥቃዕቲ ፍጻመ ተኸሲቱ ኣሎ። ኣብ ኣሜሪካ ግዝኣት ሮድ ኣይላንድ ኣብ ዩኒቨርሲቲ ባሩስ ኤንድ ሆሊ ብዝተፈጸመ መጥቃዕቲ ክልተ ሰባት ተቐቲሎም፣ ትሽዓተ ድማ ቆሲሎም። ፖሊስ ነቲ ኣብ ከተማ ፕሮቪደንስ ኣብ ዝርከብ ዩኒቨርሲቲ ናይ መወዳእታ ፈተናታት ይወስዱ ኣብ ልዕሊ ዝነበሩ ተምሃሮ ተኹሲ ብምኽፋት መጥቃዕቲ ዝፈጸመ ጥርጡር ንምሓዝ ሃድን የካይዱ ኣለዉ። ዩኒቨርሲቲ ባሩስ ኤንድ ሆሊ ፈለማ ሰዓት 4:22 ድሕሪ ቀትሪ ብረት ሒዙ ዝትኩስ ውልቀ ሰብ ኣብ ቀጽሪ እቲ ዩኒቨርሲቲ ከም ዘሎ ብምግላጽ፣ ተምሃሮ እንተኽኢሎም ክሃድሙ፣ እንተዘይኮይኑ ማዕጾታት ክፍልታት ክዓጽዉ፣ ድምጺ ሞባይሎም ሳይለንት ክገብሩን ተወሳኺ ሓበሬታ ክሳብ ዝንገሮም ክሕብኡን መምርሒ ኣውሪዱ ነይሩ። ፖሊስ ፕሮቪደንስ በቲ መጥቃዕቲ ብዙሓት ከም ዝተጎድኡ ብምርግጋጽ መርመራ የካይድ ከም ዘሎ ገሊጹ። ከንቲባ እታ ከተማ በቲ መጥቃዕቲ ክልተ ከም ዝተቐትሉን ዝተጎድኡ ትሽዓተ ድማ ናብ ሆስፒታል ከም ዝተወስዱን ኣረጋጊጹ። ቁጽሪ ግዳያት ክውስኽ ከም ዝኽእል ብምግላጽ ነበርቲ ተዓቒቦም ክጸንሑ ኣጠንቂቑ። ውጻእ መዓት እቲ መጥቃዕቲ ዝኾኑ ተምሃሮ እቲ ዩኒቨርሲቲ ነቲ ኩነታት ኣዝዩ ዘሻቕል ብምባል ገሊጾሞ። ምስ ካልኦት ሰለስተ ኣብ ቤተ ፈተነ ዝነበረ ቼንግ፣ መብራህቲ ኣጥፊእና ኣብ ትሕቲ ጠረጴዛታት ክንሕባእ ወሲንና። ኩሉ ውሑስ ክኸውን ተተስፍየ ነይረ። ኣብቲ ቤተ ፈተነ ውሑስ እየ ኢለ ሓሲበ። ን2 ሰዓታት ከኣ ኣብ ትሕቲ ጠረጴዛ ተሓቢእና ጸኒሕና ኢሉ። ምክትል ሓለቓ ፖሊስ ፕሮቪደንስ ቲም ኦሃራ፣ እቲ ጥርጡር ምሉእ ብምሉእ ጸሊም ዝተኸድነ ሰብኣይ ከም ዝኾነን ነቲ መጥቃዕቲ ምስ ፈጸመ ብጎደና ሆፕ ብእግሩ ከም ዝሃደመን ገሊጹ። ምስሊ CCTV ጸሊም ክዳን ዝተኸድነን ገጹ ዘይረኣይን ጥርጡር ካብ ህንጻ ምህንድስና እቲ ዩኒቨርሲቲ ክወጽእ እንከሎ የርኢ። እቲ ውልቀ ሰብ ኣብቲ ምስሊ ብረት ሒዙ ኣይረኣይን። ፖሊስ ኣብቲ ህንጻ ተፍትሽ እኳ እንተካየደ ክረኽቦ ግን ኣይከኣለን። ኣብ ቀይዲ ንምውዓል ድማ ሃድን ይቕጽል ኣሎ። ኣብዚ እዋን ኣብ ጥቓ ዩኒቨርሲቲ ዝርከቡ ኣብያተ ብልዕን ትካላት ንግድን ተዓጽዮም ይርከቡ። ፈለማ እቲ ጥርጡር ኣብ ቀይዲ ብዛዕባ ምእታዉ ምድንጋራት ነይሮም። ፕረዚደንት ዶናልድ ትራምፕ ፈለማ እቲ ጥርጡር ኣብ ቤት ማእሰርቲ እዩ ዘሎ፣ ኣምላኽ ንግዳያትን ስድራ ግዳያትን ይባርኽ ብምባል ብመንገዲ ትሩዝ ገሊጹ እኳ እንተነበረ፣ ድሒሩ ግን ፖሊስ እቲ ጥርጡር ኣብ ቀይዲ ከም ዘይወዓለ ብምንጻሩ፣ ትራምፕ እቲ ኣቐዲሙ ዝዘርግሖ ሓበሬታ ቅኑዕ ከም ዘይኮነ ሓቢሩ። ፕረዚደንት ትራምፕ ንጋዜጠኛታት ኣብ ዝሃቦ መብርሂ፣ እቲ ጥርጡር ኣይተታሕዘን፣ ሕጂ ክንገብሮ ንኽእል ነገር ነቶም ግዳያትን ብጣዕሚ ዝተጎድኡን ምጽላይ እዩ፣ ዘሎ ምዕባለታት ጸኒሕና ክንሕብረኩም ኢና፣ ጸልዩ ኢሉ። ኣመሓዳሪ ሮድ ኣይላንድ ዳን ማኪ ነቲ ኣብ ዩኒቨርሲቲ ብራውን ዝተፈጸመ መጥቃዕቲ ብቕርበት ይከታተልዎ ከም ዘለዉ ገሊጹ። ክቡራት ተኸታተልቲ መስትያት ቤትና፣ ንሎሚ ሰንበት 14 ታሕሳስ 2025 ዘዳለናዮ ትሕዝቶ ኣብዚ ዛዚምና ኣለና። ኣብ ቀጻሊ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።